سلام كمي كان يقوم كبوات خطاتلتي اير تي في زي بس ساعات زي سومنا ونواخم زغر مدب زيتا سبورتيوم اب نايلومي دما كندسو مريسنا زلنا ارستي عودي سبورتس فوتسالي سلازي بزي مغنيات بمقبار دما نايلومي مدبنا نفلم مالونا كم زفلت حالف سومن بمعكنا زينا هاجرنا كم سخطاتلكمو هاكوسه مش هاجراوي مش لعلوا تتصوعي سبورت هاجرنا كوميشن بال سبورت ان ايرترا نمبالي بمتحبار سلطنا ناي فوتسال ودي بنيرو زي سلطنا زدما استات 5 سلطنتي زساتفه نحد سومون مملاتاون زي خده سلطنا نيرو سلازي نعو مغنيات بمقبار نايلومي زتا مديبنا لنا كتكتاتولنا بخبر نعدم اب نايلومي قدام مريصيوم ويدما مساي زلو اب استوديو كلتاغاش كلون يوم ممر تسفاي الكسندر كيلا فوتسال كوم دما ممر تيدروس اسكروم انستراكتور نايزي عوديز مريصنا زلنا اغايشين قعدان مصخون كبرتا بله قعدان صناخم رايت مو نابتي نايلومي مدبنا ويكا نابتي ارسنا قدم متاو مس نفسهم كن لالو ويكا سوم استعزتي كتلالي منكر ممر تيدروس اسكروم بحال بمجمرتا كن تستوهبن عدل يمسكن قصيله دماني دحربايتا كزارب كلهم كم زبلكو قديمه ممر تيدروس اسكروم كاب زوبا دبوب كاب جنفر مينستري تمرتن زوبا دقم حرم مخاني كحبر يدلي رايك زي عودي بغميخا سلطين كاو ويكاتي تمر سبلكاو اوكي انا نزي عودو زي دمرص كله مهنات اب كعسو اغري نوح عمت كم از ريفري كوينه كسرح دهر مصنع اب استفالالي حصير نوحين كورسات بموسات اب 2014 دماني ناي تكنيكال انستراكتور بحد غبصاوي وكيل ناي سيمين افريكا زنبره شنعاوي كوهابن نخلو اوزون بانستراكتورنت معرق وسيده قصيده اب 2015 دمانه نهاجر غبص بمخاد نازي حجي اب هاجرنا هنتاتو نصبيو زلنا ندل زلنا فوتسال از بي سوكرن كان بحنساب نخلتي اتاميرون از انستراكتورون معرق حيزه ناب هاجري تمريس له دحر مملاسون ب عدالاوي هاجراو فدريشن مس هاكوسه كلتيم بموهات نزي عودزي ويكا نزي فوتسال نختغبر زوسدو سغومت بتعامي زمسغن سلازي ابز دما كم انستراكتور كوينه بناي دانينت ناي فوتسال كبابي 30 زغونو كومون كاوم زينو 34 زغونو ناي كوتشين كاني حفشاوي بيزك زغونه حقتات ناي كعسو اغري ناي فوتسالون مهير لكم مالتي حرا يا غني لي اتو ممر تسفاي اسكي سونكا كتلالينا اوكي شمي بمجمرتا منستر زينا نزعدل بمهابو خمسغن دلي شمي ممر تسفاي الكسندر بال اب چنفر تمرتي زباغاش باركا مكتتال سبورت يزلخو ابزي اب 2009 استخايده ناي فوتسال انستراكتور كوتشنج كورس اب ليبيا كيدا ناي انستراكتور كورس وشيدا ناي فوتسال مالتي سلازي كلتينا بزلنا انستراكتورات نواتي يغني لنا كورتي هابلنا مو حراي نابزي نابتو غداينا كناتينا كم تقديم توسكو اسكون كت توسو صنحكم ناي فوتسال سلطنا زحلف سومون توهاي بنيرو زازيمكم قعبزي او قعنخا مسكن منتاي علاماي تي سلطنات توهايبو قدمي اغن حفشاو امر زعبا فوتسال انتاي كنفلط ممر تيدروس اوكي فوتسال كم سمو كعسو اغري خاينو اوشي دي صوتاي كم كعسو اغري مخان متان كاني اب كعسو اغري نتقوملهم حقاقاتون وي سرعاتات تمساسالنتون اللوم فوتسال مسئل كاتجمرو يكونن بزغونه كن اب هاجرنا حج عيننا نقح وي كعين انقحنا نجمرو ندل سلازلنا كن اقدمنا نتي حجزه تغبرون نتي نتوم حصانات دسلطنو سبات اقدمنا نحس سلازغبانا نزي سغومت زخا كنوسد وي كا كنمهر تجديدنا لنا مالتي صبو توسفايت وسخو تي علامه قندو تي فوتسال مجمرتا غزا بهاجرنا يتاتاتو بمهلاو بحكوسه استغبرنا على مسرت مس كوميشن سبورت بمردا نتسلطنا كم زوهاب تغير مالت قند علامو بزي اغاطام تتقيمنا نتي فوتسال عين صوتا بهاجرنا نمتتاو زعلمون
ስለዚህ እቲ ስልጠና ኣስታት 60 ሰባት ዝኾኑ ይብና ኣብ ኮቺንግ ኣብ ሪፈሪ ዘድሃበይ ነይሩ ማለት እዩ ሕራይ ብሓፈሻ እዚ ናይ ፉትሳል ዝበሃል ፆታ ኣብ ዓለምና ማዕሲዩ ተኣታቲ ወይ ካበይ ጀሚሩ እቲ ህቡብነቱ ከመይ ይመስል ምስ ንሕና ኣብ ሃገርና ከነተኣታትዎ ንብል ዘለና መደብ ብምንፃር እንታይ እዩ ዘሎ እስከ ትድሕረ ባይቱ ካብ ክልቲኹም ከብለኩም መምህር ቴድሮስ ኣብ ብዙሕ መፅሓፍቲ ክንሪኦ ከለና ወይ ከዓ ኣንቢብና ክንርድኦ እንተኽእልና ዝተፈላለየ ሓበሬታታት እዩ ዘለዎ ኩዕሶ እግሪ ኣበይ ጀሚሩ እዚ ፉትሳል ኣበይ ጀሚሩ እንተኢልና ግን ኣብ ብራዚል እቲ መሰረቱ ክንብል ንኽእል ኢና ምናልባት ብውልቀ ሰባት ናይ ራጋይ ዋላ መን ሓደ ራጋዊ ዝኾነ ውልቀ ሰብ ነዚ ስራሕ እዚ ነዚ ፀወታ እዚ ጀሚሩ ይበሃል ከም ፅሑፍ ብዝያዳ ግን ኣብ ፀወታ ከም ፀወታ መልክዕ ኮይኑ ኣዘ ጌም ኮይኑ ናብ ዓለም ክዝርጋሕ ዝኸኣለ ግን ብራዚል ከም ሃገር ማለት እያ ወሲዳቶ ስለዚ ብዙሕ ግዜ እዚ ናይ ብራዚል እቲ ፀወታ ሎሚ ኣዝ ፖፑላር ኮይኑ ከም ኖርማል ኩዕሶ ኮይኑ ዝውሰደሉ ዘሎ ሰዓት እዩ እዛ ስዋይ ከዓ ካብዚ ድወፁ ተፃወቲ እንተሪእና ኣዝዮም ብዙሓት ተፃወቲ ፈርዮም ከም ዘሎ ኣብ ዓለም ክንርዳእ ንኽእል ማለት እዩ ሕራይ ፅልዋ ናይዚ ስፖርት እዚ ኣብ ኣህጉርና ኣፍሪቃ ከመይ ንሪኦ ካብ ትዕዝብትኻ መምህር ተስፋይ እዋ እቲ ፉትሳል ኣብ ደረጃ ዓለም ክንሪኦ ከለና ብዙሕ ፖፑላሪቲ ዘለዎ ዓይነት ፀወታ እዩ ኣብ ኣፍሪቃ ኣህጉር ክንሪኦ ከለና ግን ኣብ 2009 ንኣብነት ኣብ ሊብያ ብዝተሳተፍኩሉ ናይ ኢንስትራክተር ኮርስ ካፍ ፉትሳል ብዙሕ ኣብ ኣፍሪቃ ሃገራት ፖፑላር ስለ ዘይኮነ ንምትእታው ክሰርሓሉ ምዃኑ ኣብቲ ዝነበሩ ዕላማታት ሓደ እዩ ስለዚ ብደረጃ ኣፍሪቃ ክንሪኦ ከለና እቲ ፉትሳል ብዙሕ ፖፑላር ዘይብሉ ዓይነት ፀወታ እዩ ኣብዚ ግዜ እዚ ግን ካብ 2009 ካፍ ዝግብኦ ስጉምትታት እንዳወሰደ ዳርጋ ካብ 4-6 ተሳተፍቲ ዝነበሩ ናብ 12 ጋንታታት ሃገራውያን ጋንታታት ክባቢሉ ማለት እዩ ስለዚ ትዕብየት ናይ ፉትሳል ኣብ ኣፍሪቃ እውን እንዳዓበየ መፅዩ ራይ ፉትሳል ካብ ፀወታታት ኩዕሶ እግሪ ዝፈልዮ ኣገባባት ዓብይ ብዙሕ ዘመሳሰሎ ነገር እውን ኣሎ ሓደ ካብቲ ክምግብ ዝኽእል ብምዃኑ ነቲ ዓውደቲ እስከ ግን ከመይ ኢና ንሪኦ ኣብቲ ናይ ዳንነቱ ከምኡ ድማ ኣብቲ ናይ ስልጠናታቱ ሓራይ ኣቐዲመ ቅድሚ እዚኣ ምምላስ ምናልባት ኣብዚኣ ናይ ተስፋይ ክምላእ ኣላ ንኣፍሪቃ ፅልዋ ዝገበረት ሃገር እስፓኛ እያ ቀርኒ ኣፍሪቃ እንተሪእና ወይ ከዓ ኖርዝ ኣፍሪቃ እንተሪእና ብእስፓኛ ዝመሓደራ ብዙሓት ሃገራት ኣለዋና ስለዚ ከም ብራዚል ልክዕ ድማ ንስፔን እውን ነዚ ፉትሳል ብዝለዓለ እያ ትጥቀመሉ ስለዚ እሳቶም ከዓ ግድን ነተን ዝገዝኦን ሃገራት ኣብ ኣፍሪቃ ዘለዋ ከም በዓል ኣብ ሰሜን ዘለዋ ድሕሪ ርኢናየን እቲ ምትእትታው በዚ ናይ እስፓኛ ድፊት ወይ ፅልዋ ተገይሩ ኣብ ኣፍሪቃ እቲ ይበሃል ከም ፅሑፍ ማለት እዩ ኣብዚያ ዳሕረወይቲ ክመፅእ ግን ኣብዚያ ዳሓተትካኒ ሓደ ካብቲ ቀዳማይ ዘመሳሰሎ ዘፈላለዮ ሳይዝ ናይቲ ሜዳ እዩ ቅርፂ ናይቲ ሜዳ እዩ 42 ብ25 እዩ እቲ ስፍሓት ናቱ እዚ ከዓ ኣብ ፀቢብ ትፃወተሉ እዩ ካልእ ኣብቲ ሓፈሻ ክነኣቱ ከለና ከዓኒ ኣብ ኩዕሶ እግሪ ሪላክሴሽን ኣለዎ ተዛኒኻ ናይ ምፅዋት ተዛኒኻ ቦታ ናይ መሓዝ ኣለዎ ኣብ ፉትሳል ግን ነዚ ዓይነት ዕድላት እዚ እውን ኣይበናን እዩ ነዚ ዕድል እዚ እውን ብዙሕ ኣይበናን እዩ ኣብ ሕግታት ተመፂና ከዓኒ ኣለዎ ዘፈላለዮ ኣብ ኩዕሶ እግሪ ዘይንረኽቦ ኣብ ፉትሳል እውን ኣሎ ማለት እዩ ኣብ ፉትሳል ንረኽቦ ከዓ ኣብ ኩዕሶ እግሪ መወስል ኣሎ ማለት እዩ ስለዚ ፉትሳል ነብሱ ዝኸኣለ ወይ ከዓ ብዙሕ ነገር ዘፈላለ ኣሎ ዘመሳስል ከዓ ኣሎ ካብቲ ዓበይቲ ዘመሳስሎ ካብኡ ነጢሩ ናብ ኩዕሶ እግሪ ኢንዱራንስ ኣጥሪ ከኣቱ ዝኽእል ብሉፅ ተፃዋታይ ክኾነልና ዝኽእል ሓደ ዓውዲ ዝምድናው ማለት እዩ ራይ መምህር ተስፋይ ከመይ ክንሪኦ ንኽእል ኣብቲ ናይ ተፃዋርነት ናይቲ ዓውዲ ከመይ ማለት ቅልጣፈ የድልዮ ይመስለና ሓይሊ እውን ኣድልዩ ክንደይ እዮም ከቲ ሕጋጋት ኣብታ ሜዳ ዝወርዱ ተፃወቲ ከም ናይ ኩዕሶ እግሪ 11 ኣይኮነን መስለኒ እስከ ከመይ ኢና ንሪኦ ኣብኡ ክትበኒ ኢኻ هو تي فوتسال كابتي 11 سايد نقبرو زفليو
ሓደ ኣብቲ ብዝሕ ተጻዋቲ 5-5 ዝጽወት ዓይነት ጸወታ እዩ ካልእ ካብቲ ሕጋጋት ቀንዲ ካብ ኩዕሶ እግሪ ዝፈልዮ ከዓ ቲዮም ሳብስቲሽን ተቐይሮም ዝኣትው ተጻዋቲ ብቐጻሊ እዮም ብዘይ ምቁራጽ ክጻወቱ ይኽእሉ እዮም ስለዚ እቲ 5-5 ምጽዋቱ ተወሳኺውን ቅልጣፍን ቅልጢፍካ ሓሲብካ ናይ ምትግባርን ባህሪ ዘለዎ ዓይነት ጸወታ ስለ ዝኾነ ካብ ኩዕሶ እግሪ ቁሩብ ካብቲ 11 ሳይድ ንገብሮ ፍልይ ብሎ ምክንያቱም ኣብ ጸቢብ ቦታ እዩ 5 ኣንጻር 5 ኢኻ ትገብር ትንፋስን ዕድልን ዘይህብ ምስ ምዃኑ ተጻዋቲ ቀልጢፎም ሓሲቦም ናይ ምትግባር ክእለቶም ይዓቢ እዚ ስለ ዝኾነ ኣብዚ ዝዓበዩ ተጻዋቲ ኣብዚ ፉትሳል 5 ሳይድ ዝዓበዩ ተጻዋቲ ኣብቲ 11 ሳይድ ክነምጾም ከለና ጽቡቕ ዝኾነ ስራሕ ክሰርሑ ኣይሽገሩን ምክንያቱም ኣው ስፒድን ቅልጣፍን ሓይሊ ዘለዎ ስራሕን ብልሒ ሳይኮሎጂካል ዘድልዮ ብዙሕ ነገራት ስለ ዘሎ ኣብቲ 11 ሳይድ ክመጹ ከለዉ ኣይሽገሩን ስለዚ ኣብቲ ሕጋጋቱ እንተመጺና ብዙሕ ፍልልነት ኣሎ ናይ ገዛ ርእሱ ሕጋጋት ኣለዎ ናይ ገዛ ርእሱ ከምቲ ዝበሎ ሜዳ ዓቕን ዝተፈለየ ካብቲ 11 ሳይድ ፕላስ ድያኑን በቲኦም ናይ 11 ነፃወቶም ዓይነት ዝዳኑ ዘይኮኑስ ናይ ገዛ ርእሱ ድያኑ ኣሎ ናይ ገዛ ርእሱ መምርሒታት ሕጋጋትን ኣለዎ ሕራይ እዚ ውድድር እዚ ምስ ናይ ወላብ ሃገርና ሲ በቲ ልምዳዊ ዝኾነ ኣገባብ ይካየድ ማለት ኣብ ጽርግያ እምኒ ጌርካ ውሕድ ብውሕድ ማስ 5-5-6 ተጻወቶ ጸወታታት እውን ኣሎ ኣብ ገሊኡ ሕጂ ሲ ዝመሳሰል ክህሉ ይኽእል እዩ ብሓፈሻ ግን እቲ እዚ ዓይነት ስፖርት ወይ ከዓ እዚ ዓይነት ጸወታ ኣብ ሃገርና ክንድቲ ልሙድ እዩ ወይስ ሕጂ በዚ ንስኹም ክትህቦ ዝቐንኹም ስልጠናታት ስነ ፍልጠታዊ ኣገባብ ወሲኽና ብፍልጠት ዝተሰነየ ጸወታ ከነተኣታቱ ስለ ዝደለና ኢና ናብዚ ነገር ዝበፂሕና መምህር ቴድሮስ ኣነ እንታይ ናተይ ኣረኣእያ ክውስኸሉ እዚ ኣብ ጽርግያ ንፃወቶ ኣፃወታ ምናልባት እዚ ካብ ንፉትሳል ክትብሎ ንኩዕሶ እግሪ ይቐርብ ኣብ ግራስሩት መፂና ግን ነቶም ቆልዑ ብኸምኡ ክንሃንፆም ግን ንኽእል ኢና ሕጂ ኩሉ እቲ ሕግታት ኣብኡ ዘሎ ኩሉ እቲ ዝብለና ነገር ኣይኮነን ንኣብነት ኢንዶር ይዝብል ኣውትዶር ጌርና ግን ክነፃውቶም ንኽእል ኢና ሕጂ ኣብቲ ግራስሩት እንተዝተኣታቶ ወይ ከዓ ኣብኡ እቲና ንክንሰርሓሉ ይቐለልና ካብ ኣብ ጽርግያ ክንብላ ማለት ጽርግያስ ዝያዳ ስትሬት ናይ ኩዕሶ እግሪ ቤዝ ክንብሎ ንኽእል ኣብ ፉትሳል ግን ከምኡ ዓይነት ዕድመ ኣይሂበናኒ ከም ዝበልናዮ ቁልጡፉን ነገራት ናይ ምርዳእን ሓይሊ ዘሎ ጸወታ ክሳብ ዝኾነ ንዕኡ ሳዕድመናኒ ብናተይ ኣረኣእያ እዩ ካብ ንሱ ግን ሕጂ ክንጅምሮ ንብል ዘለና በቲ ናይ ግራስሩት ዓቕኑ ፈሊና ኣብ ደገ ክነፃውቶም ግን ፖሲቢሊቲ ኣሎ ማለት እዩ መም ተስፋይ ተወሳኺ ለንብኣ እዚ ኣብ ጽርግያ ዝግበር ጸወታታት ልክዕ እዩ ቆልዓ ምስ ጀመረ ትኽእል ናብ ጽርግያ መፂ ጸወታታት ዝገብር እዚ ናይ ገዛ ርእሱ ብልጫታት ኣለዎ ብናተይ ኣረኣእያ ግን ሕጂ ንሕና እንደልዮ ዘለና ፉትሳል ግን ብዓይነቱን ብሕጋጋቱን ቅርፂ ክነትሕዞ ክንክእል ኣለና ሕጂ እዚ ብጽርግያ ዝግበር ጸወታታት ናብ ግራስሩት ዝኸደ እዩ ኣብ ፉትሳል ተመፂና ግን ናይ ገዛ ርእሱ ቴክኒክስ ኣለዎ ወላ ኮንትሮሊንግ ፍለይ ካብቲ ካልእ ዓይነት ጸወታታት ካብቲ 11 ሳይድ ንሪኦ ማለት እዩ ፓሲንግ ናቱ ኩሉ ኣብቲ ቴክኒክስ ታክቲክስ ይፈላለዩ ስለዚ ቅርፂ ክነትሕዞ እንድሕር ኮይና እቲ ኣብ ጽርግያ ዝግበር ጸወታታት ልክዕ ከም መበገሱ ክኸውን ይኽእል እዩ ካብኡ ግን ናብ ግራስሩት መፂኦም ቤዚክ ዝኾነ ነገራት ወሲዶም ናብ ፉትሳል ዓብይሉ ኩነታት ክፍጠር ክኽእል ኣለዎ ምክንያቱም ፉትሳል እቲ ዝቐልጠፈን እቲ ብዙሕ ስራሕ ዘድልዮ ስለ ዝኾነ ሕራይ ብልጫታትን ገለ ኣሉታዊ ጎንታትን ናይቲ ዓውዲ እንታይ ኣብዚኣ ክትገልፅሎ ይምደሎ ብልጫታቱ ሓደ ነተን ብሃገር ደረጃ ዝቆማ ናይ መንእሰያት ዝኾና ዋላ ናይ ንሃገር ወኪላት ተኸይድ ናይ ዓበይቲ ትኹን ልዕሊ ዕድመ ትኹን ትሕቲ ዕድመ ዝኾና መገብቲ ኾና ኸልአን ምክንያቱ ሎሚ ሳይንስ ዝበዝሖ ጸወታ እቲ ናይ ኩዕሶ እግሪ ስለዚ ኣብ ጸቢብ ቦታ እንድሕር ዳ ነቲ ቆልዓ ከተፃውቶ ወይ ከዓ ክትምህሮ ክኢልካ ኣብ ዓቢ ምስ ወፀ ዝቐለለ እዩ ዝኾነ ምክንያቱ ብዙሕ ቴክኒክን ብዙሕ ታክቲክን ብዙሕ ሓይልን ብዙሕ ናይ ምርዳእ ናይ ምንባብ ኣብኡ ስለ ዘጥሪ ኣብ ደገ ኣብ ሪላክሴሽን ዝረኽበሉ ነገር ንኸተግብሮ ብዙሕ ፀገም እየብሉን ማለት ስለዚ ምስ ከምዚ ከዓ
እቲ ብልጫታቱ ከገልጾ ይኽእል ማለት እዩ ኣሉታ ከገለ ይህሉ ማለሲ ፊዚክስ ዝደሊ ብምዃኑ ወይ ካታ ኣካላዊ እቲ ኣሉቱ ምናልባት ኣብ ጥዕናኻ ተጠራጢርካ ወይ ካብ ጥዕናኻ ሓቢእኻ ተኣቶ ተዳሃሊኻ ፀገማት ክፍጠር ግድን እዩ ምክንያቱ ዛስዋይ ቆይ ትሽዓተ ተፃወቲ ብዘይ ዕረፍቲ አንሊሚትድ ሰብስቲሽን ደሎ እንታይ ስለ ዝኾነ አንሊሚትድ ኮይኑ ኦን ኦፍ ኣብ ምፃን ውታን ስለ ዘሎ ከም ኩዕሶ እግሪ ይኮነን ሰለስተ ወይ ከዓ ዝተወሰነ ንኣብነት ኣብ ኩዕሶ እግሪ ሳብ 7 ይብል 3 ተቐየር ተኣቱ ኣብዚ ግን ትሽዓተ ኣለዉ ትሽዓተ እዮም ዝኣቱ ኣብ ኩዕሶ እግሪ 7 ተመዝጊቦም 3 እዮም ዝኣቱ ኣብዚ ግን ትሽዓተ ኣለዉ ትሽዓተ እዮም ኣቱ ትሽዓተ እዮም ደጋግሞ ክሳብ 9 ዳኣክል ዋይ እቲ ፀወታ ኣዝዩ ፈታንን ሓያልን ስለ ዝኾነ ስለዚ ናይ ጥዕና ንዩ ሸይ እንዳሃለወትካ ፀወታ ደሊኻ ምስ ተኣቱ ሓደጋታት ኣለዉ ራይት ሞ ናብቲ ናይ ቲ ስልጠና ዝነበረ ናዊና ክናቱ ሓሪኹም ብናይ ዳንነት ሓሪኹም ከዓ በቲ ናይ ስልጠና ብኸመይ ኢኹም ክትዓዩ ቀኒኹም ወይ ድማ ስልጠናታት ክትህቡ ቀኒኹም እስኪ እዚ ስልጠና እዚ እንታይ እቲ ዕላማ ነይሩ ናብቶም ሰልጠንቲ ወይ ኣብ ትሕቲኹም ክስልጠኑ ዝቐነዩ 50 ዝኣኽሉ ሰልጠንቲ እንታይ እቲ ዕላማ ሓፈሻዊ ስእሊ ንምፍጣር ድዩ ወይስ ኣምር ናይቲ ዓይነት ውድድራት ንምእታው ድዩ እንታይ ነይሩ መምህር ተስፋይ ብሓፈሹ እቲ ዕላማ መበገሲኡ ሓደ ኣነ ኣብ 2009 ሊብያ ኮርስ ምስ ወሰድኩ ድሕሪኡ ዝኾነ ስልጠና ምናልባት ኣይሃብኩን ኣብ ዞባና ኣብ ዞባ ጋሽ ባርካ ተዋሂቡ ነይሩ ኣብ ሰለስተ ዞባታት ኣብ ኣወርደት ኣብ ባሮንቱ ኣብ ተሰኒ ንኣስታት 60 ዝኾኑ ሰልጠንቲ እቲ ዕላማ እንታይ ነይሩ እቲ ዞባና ነቲ ፉትሳላት ኣታቲኻ ውድድራት ንምክያድ ብኡ መጠን ከዓ ተጫዋቲ ንኸዓብዩ ሓሳብ ነይሩ ሕጂ ትማሊ ዝተዋሃበ ስልጠና ግን ብመንገዲ ሃኮስአ ብምስራት 40 ዓመት ነቶም ውድድራት ከተኣታተው ስለ ዝደልዩ ስፔሻሊ ኣብቲ ፉትሳል ኣድሂቦም ክሰርሑ ስለ ዝደልዩ ነቶም ኣብቲ ውድድር ከኣትው ዝኽእሉ ሰባት ከዓ ናይ ግድን ትሕጋጋትን እቲ ከሰልጥንዎ ዘለዎም ናይ ኮቺንግ ሲስተም ክፈልጥዎ ስለ ዘለዎም ነዚ ተባሂሉ እቲ መደብ ተገይሩ ማለት እዩ ስለዚ ንቐፃልነቱ ግን ከምኡ ኢሉ ይቕፅል ድዩ ኣይቅፅልን ዝርአ ክኸውን ማለት እዩ ተዘይኮን እቲ ዕላማ ቀንዲ ዕላማ መበገሲ መማህሪና ሓኮስ ኣብ ዝጠለቦ ጠለብ ነቲ ውድድር ንምትግባር ተባሂሉ ዝተገብረ እዩ ራይት መምህር ቴድሮስ ኣብ ዝተወስኸን ህልወካ ኦኬ ከምዚ ዝበሎ እቲ ዕላማ ኣብ ሓፂር እዋን እዚ ናይ ፉትሳል ፀወታ ኣብ ሃገርና ከነእትዎ ክትኣታተው ኮይንካ ኣክሽን ክትወስድ ኣለካ እዚኣ ተቐዳመይቲ ስቴፕ ንብላ ማለት እዩ ስለዚ እንተዳ እቲ ስጉምቲ ኣብ ዓድና ፉትሳል ከተኣታተው ኣለዎ ኢሉ ድሕር ስጉምቲ ተወሲዱ ብምክንያት ንዕኡ ዘካይዱ ንዕኡ ደኣልዩ ኣሰልጠንቲ ከዓኒ ክፈርዩ ኣለዎ ማለት እዩ ኣቐዲምካስ ደያኑን ኣሰልጠንትን ኢኻ ክትሕዝ ማለት እዩ ስለዚ በዚ ዕላማ እዚ ድማኒ ንኽንምህር ተወሲኑ ማለት እዩ ንኽንምህር ተወሲኑ ኣሎ ስለዚ ድሕር ደኣ ደያኑ ሒዝካ እንተ ደኣ ኣሰልጠንቲ ተሒዝካ ቆልዑ ንኸተፍሪ ይቐልል ስለዚ እዚ ናይ መጀመርታ ስጉምቲ ክቕፅል ከኣደው ክብል እዮም ፅቡቅ ኣብዚ ስልጠናታት እዚ ዳርጋ ኩሉ ምስ ስፖርት ቅርበት ዝፀንሖ እዮም ክሳተፉ ቀንዮም ስለዚ እቲ ኣብ ናይ ዳንነትካ ዳርጋ ዝበዝሑ ድያን እዮም ኣብ ዝተፈላለየ ኣብ ኩዕሶ እግሪ ዝፀንሑ ከምኡውን ኣብ ናይ ኩዕሶ ሰኪዔት ዝነበሩ ኣለዉ እስኪ እንታይ እዩ ግድድ እዩ ካብኡ ዝነበሩ ሰባት ግድን ከኣትው ዘለዎም ኣብ ስልጠና ወይስ ካልእ ክንፍትሽ ኣይንኽእል ኢና ክፍተሽ ይከኣል እዩ ግን ሕጂ ናይ መጀመርታ ስጉምቲ ንወስዱ ስለ ዘለና ኣነ እቲ ኣወሳስዶም ኣመራርፆም ይድጉፈ እየ ምክንያቱ ሓድሽ ነገሪ ከም ዝበልናይኻ ምስ ባስኬትቦልን ምስ ኩዕሶ እግርን ዝምድና ስለ ዘለዎ ንዕኡ ፋሚላር ዝኾኑ ቀልጢፎም ክርድእዎ ዝኽእሉ ብምባል ክኸውን ይኽእል እቲ ምርጫ ናተይ ርእተይ ከምኡ ኢኻ ይመስለኒ ኣብ መጀመርታ ተወሰደት ስጉምቲ ቅንዕቲ እያ ግን ኣብቲ ቀፃሊ ዝኾነ ሰብ ፊት ዝኾነ ንዕኡ መጪግ ተማሂሩ ክሰርሓሉ ግን ይኽእል ኣብ ቀፃሊ ግን ንኩሉ ሰብ ከሳትፎ ኣለዎ ስለዚ እዛ ናይ መጀመርታ ግን ክሓፅረልካን እንደገና መደብ ተሰሪዑ ስለ ዘሎ ነቲ መደብ ከካይዱ ዝኽእሉ ኣትሊስት እቶም ሰባት ፋሚላር ምስቲ ናይ ኩዕሶ እግሪ እንድሕር ኮይኖም ዝያዳ ይቐለልካ እዛ ሰብኣይ ካብ ውሽጢ 5 መዓልቲ ፅዑቕ ዝኾነ ድኸድናዮ ንሶም ስለ ዝኾነ እዮም ክርዱና ክኢሎም
ምንም አፍልጦ ዘይብሉ ሰብ ተዝኾን ነይሩ እዚ 5 መዓልቲ ብጣዕሚ ኣዝዩ ሓፂርን ዕድል ደሂብኒ ነይሩ ማለት እዩ ጽቡቕ ሕራይ እዚ ጻዕቂ ዘለዎ ግን ቴሌፎን ከነብል ኢና ሄሎ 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 ከመይ ተርፍድ سمعك الله ጽቡቕ ግራይ دمت تحيتنا له ሕራይ ክንሰማም ዓይና ድሓን ከመይ ትቕኒ ዳንኤል سلام يا هذا كان يوم ሰላም ኣምላኽ መስገን ክቡራት ተዓዘብቲ ኣብዚ ኣርእስቲ ተወሳኺ ሓበሬታ ክህበና ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ዳይሬክተር ዝኾነ ንዳንኤል ዮሃንስ ግራይና ምሳና የሕቢርና ዘለና ክትከታተሉና ብክብሪ ንዕድም ዳንኤል ትሰምዓን ኣለኻ دمت تحيتنا له ኦኬ ሕራይ ክን ብዝተኻለና ቁሩብ ክንሰምዓካ ክነብልና ግን ደገለኻ ምስለን ቁሩብ ውሕስ ናብ ዝኾነ ቦታ ገለ ክትኣትወልና እንተኽኢልካ ሰናይ ነይሩ حرة اسكي كبر ሕራይ መሪፅናዮ ዘለና ዛዕባ እዚ ናይ ፉትሳል እዩ ስለዚ ስኻኻ ምዚ ዓውዲ እዚ ብምትሓዝ ኣብ ስልጠና እውን ተሳቲፍካ ምስ መምሃራን ኣቶ ተስፋይ ኣሌክሳንደር ከምኡ ድማ ቴድሮስ ኣስገሮም ክልቲኦም ኢንስትራክተራት ሄሎ ራይት እስከ በሓፈሻ ጾታ ፉትሳል ከመይ እዩ ንሕና ከመይና ከነብር بايك يسمعك انا له ሕራይ ፀኒሕና ክንምለስ ክንፍትን ኢና የغኒልና ፀኒሕና ክንምለስ ኢና ክቡራት ተዓዘብቲ ብቴክኒካዊ ምክንያት ከምቲ ዝድለ ክንረኽቦ ኣይካልናን ኣለና ፀኒሕና ክንምለሶ ክንፍትን ኢና ምሳና ክትፀንሑ ድማ ብክብሪ ንዕድም ምስና የቕሬታ ማለት እዩ ሕራይ እቲ ናይ ጾወታታት እዚ ናይ ፉትሳል ክንብሎ ዝፀናሕና ማለት እዩ ሰልጠንቲ ብከምዚ ክንሪኦ ዝፀናሕና እዩ ሓደ እቲ ዋሕዲ ግዜ ኣብዚ ዋሕዲ ግዜ 5 መዓልታት ዝነበሩ እንታይ ዓይነታት ኢኹም ሸፊንኩም ክንደይ ዝኸውን ፍልጠት እዩ ናብኦም ተመሓላሊፉ ዝዕግብ ድዩ ኸ ነይሩ ኦኬ ኣቶ ተስፋ ከምቲ ኣቀዲምካ ዝበልካዮ እቲ እዮም ሰልጠንቲ ዝመፁ ኣብ ስፖርት ዝነበሩ ኣብ ኩዕሶ እግሪ ዝሓለፉ እዮም ዝመፁና ሰልጠንቲ እሱ ዝኾነሉ ምክንያት ከዓ ነድግፎ እዩ ምክንያቱም ብዙሕ ኩዕሶ ዘይክእል ሰብ ኣምፂኻ ክተሰልጥኖ ከም መሓላልፎ ከሎ ዘሎ ፀገማት ንፈልጦ ኢና ስለዚ ፉትሳል ንብሎ ዘለና ከዓ ቁልጡፍን ኣዝዩ ኣብ ፀቢብ ዝፅወት ፀወታን ስለ ዝኾነ ክኢላ ሰብ ስለ ዘድልዮ ኣብቲ መራርፃ ፅቡቕ ነይሩ ክብሎ ይኽእል ኣብታ ዝበልካ ሕቶ ግን እቲ ዝነበረ ኩነታት እቲ ስልጠና ኣብ ብቴዎርን ብፕራክቲካልን እዩ ነይሩ እቲ ስልጠና ኢንፋክት እቲ ግዜ ሓፂር እዩ ነይሩ ይኹን እምበር ትክሽፈን ዘለዎ ነገራት ቀዳምነታት እንዳሃብና ሸፊናዮ እቲኦም ተምሃሮ እውን ፅቡቕ ተቐቢሎሞ ወላ ፕራክቲካልን ቴዎርን ኤግዛም ተዋሂቦም ፅቡቕ ዝኾነ ውፅኢት ኢና ምፅኦም ስለዚ እቲ ዝነበረ ግዜ ፀቢብ እኳ እንተኾነ ፅቡቕ ዝኾነ ስራሕ ብምስራሕ ውፅኢታዊ ስራሕ ሰሪሕና ኢና ንብል ሕራይ ኣብዚኣቱ ውስኸኒ ተኾንካ መምቴሮስ እስ ወርዓንቲ ነታ ድበልና እንደ ሕጂት ግዜ ሓፂር ነይሩ ልካ ሓፂር ነይሩ እቲ ኣመራርፃ ግን ስለ ዝተጠንቀቑ ፋሚልያር ሰባት ዝኾኑ ነቲ ሕጊ ክድህዎ እዮም ዝበሃሉ ስድራ ቤት ናይቲ ስፖርት ስለ ዝነበሩ ኣብ ሓፂር እዋን ነቲ ጉዳይ ክንዓሞ ኸይልና ንኣብነት ኣብ ዳኝነት ተመሲና 17 ሕጊ እዮም ተማሂሮም ማለት እዩ 17 ሕጊ እዩ ዘለዎ 17 ሕጊ ከዓኒ ቴዎርን ፕራክቲካልን ካ ገይሮም እዮም ብዋንፃርካ ክንግምግሞ ከለና መጨረሻ ፈተና እንዲ ናይ ሪትን ቴስት ነይሩ ፊዚካል ፊትነስ ከዓ ነይሩ ማለት እዩ ክልቲኡ ከዓ ብፅቡቕ ወይ ከዓ ብሙሉእ ዓብላልነትካ ክዓምዎ ክኢሎም ስለዚ እንታይ ንርዳእ ንኽእላ መጨረሻ ሲ መገምገም ኢና በቲ ዝተረኽበ ውፅኢት ዓጋቢ እዩ ነይሩ ፅቡቕ እዚ ውድድራት እዚ ክንዲዚ ዓይነት ስልጠና ንክንዲዚ ዝኣክል ግዜ ተዋሂብና ኣሎ ተስፋ ይገብር ዳንኤል ሓቢርና ኣሎ ምስለኒ ሄሎ ሄሎ ዳንኤል ولا مكينة دحان دي قام خميت سنيكا دحان دو سنيكا دانيال ولا ما بتعمل زي تريد دمتي alright ما تعرف تبص من الأمر ما تكا أتوتي سمعنا الله أرم سمعك الله كنت أتوتي سمعنا الله alright انت هي دليل زلو قد عنس مو ولا ندعو تقينا كيف تنمو
سمعان لها هلو اوكي كبات عزبتي بسنكي ناي تكنيكال صقم كن سما معي كالنا لنا سلازي دحن اب كالوان نزار سزي مغنيات مقبار قربا كن رخبو كن فتنينا دقيمنا يغريتا حراي انتايك حتى دلي زلغو كندز اكل سلطاناتات تواهب له سلازي انتاي يسترفنا حجي زغه بحقي كم حلم دينا نتغبرو زلنا ويس سغا كلب زغلي ندحرا بايتا وريدو ترى تسرحلو اب كلن زواتات كميك خون يخل كاب سخون كاب تعزبتكم مالتي ممر تسواي انا كواتي سلطانا حاصيرول كم تزبلنا تواهب له اذا كن اخالي كونن مخنياتهم كم مبغسي كم تي عينت وددر صوتا حدش كم مخانو تواهب له سلطانا كن مسرته حيزله نزا عينت وددر كنعبي اندحر كوينا كن حلافنت زوسد كخول كيلالو اذا كان زوسد كا هاغرا فيدريشن كوسو اغري ارتراي سلازي هاغرا فيدريشن كوسو اغري ارترا نتي كوسو اغري زعبي كساع زخونه سكر فوتبولن فوتسالن نوع زمغبا كابكونا بغبو كحزو كيلالو ابا ودادبو يكون ابا تحازو يكون حجي كمجمار يكون انت زغم جمير كافت مقصالي زلوا وحسنتي سلازي وحسنتو تي هاغرا فيدريشن منالبات مسكال مدباتون صلواتاتون قدامنت كايبو خيلنتي عينت صوتا ግን بمدب تتحيزو مشارختي بمغبار نتي عينت صوتا اب مولو زوبا اب كلن زوباتات زتااتات كله مدرك كله لالو ندحر كعب تخوين تزي كوينت تمرتي ندحرنا بكلن زوباتات وي نابات تمرتات كم تخلو صنحنا انترا زي كي تخوينو ولا حنت عبيد كاري اي كلن تستمعروا تمرتون نزنا يحكوس وددر تصايتم كترفي مالتي قصالنت ايهلون سلازي احنا كنتنقق زلنا افت مجمار زي كونه اب قصالنتو زياده نوحسو كنكلالنا سلازو خونه نفس وقف سب ننات حلافنت كوسك كلالو نابنت هاغرا فيدريشن كوسو اغري نتاعنت صوتا زخون عينت كوسو باغري صوت كوسو حلافنت زوسد نحر كوينو مسكالوت مشارخ تبخمي كسرح نابنت انتوي مس مينستر تمرتي كتاتاتو زخول لكناتاتون كفطر يخلو خون ግን ሚኒስትር ትምህርት እንተ ሐላፍነት ተወስድ ሀገራዊ ፌደሬሽን ካንተ ሐላፍነት ተወስድ በሐባር ከሰራ ሐሉ ዝኽላ ኮይኑ ስማን ስለዚህ ንወሕስነት እዩ ዝኹሉ ከምዚ ተኾነ ሓይሽ ይብል ተሐሳስበለ ጽቦ ካብዚ ካብ መፀ ናብቲ ናይ ሚኒስትር ትምህርቲ ካተና ኣነውን ከምኡ ዝብል ሕቶ እንደ ከስዕብ ሓሲበ ነይረ ሚኒስትር ትምህርቲ ምስቲ ኩሉ ዘለዎ عمت مملاتا بدرجة صوباتات كساب نوسان صوباتات عادتات وردو زرقح عمتاوي أكار نايتي كالندر كوينوس تسرع سبورتون تفتاتي كايري سازي ازي او تمليو كاتو كمير قال قروب نسخو مافتي بايتاس زلهم مستي زلو كوناتات كمير كاير خل نسو تصين حنا كنقول فوينا كن انت ياخذ اللي زلو حدا تتصاوتاي ناي فوتسال كابتي مجمرتا سرت جمير كوسكوسو زغل عدمه كاب كندي ما مرتيروس انا اذا قدمي نزيا مملاس تا اكلت نجر كمقلو مقينا نريو يحيش ماشي ابعلامه يدفالاله راي نابنت ሚኒስትር ትምህርት እንተይብናያ ኣብ ሚኒስትር ትምህርቲ ምስ ዘሎ ጸገማት ምስ ብዙሕ ሳብጀክታት ርኢኻ ምስትናታቶም ናይ ስፖርት ዘካይድዎ ዘሎ እንተሪእናዮ ቁርብ እቲ ፉትሳል ካፍሪ ዝበለልና ሰዓቅን ግዜ ዳሓትትን ብዙሕ ትሬን ዘድልየ ንብን ድሕር አሊና ኮይና ከምኡ ዓይነት ዕድላት ኣብ ሚኒስትር ትምህርቲ ክህሉ ድዩ እንተይልና ኣብ ኣሰራርዓና ናብ ዕላማና ይድፋላለ ስለዚ ኣብ ሚኒስትር ትምህርቲ ክንሰዶ ከለና እቲ ተፈላጥነት ናይ ፉትሳል ቀልጢፉ ክላባዓልና ይኽእል كم وددر تواديرنا بزي بلوس كوينا ناب كالق نسجر نحر كوينا كن هاجرا فدريشن كم صلال وسيدو أمن أسان زباتات كلنا ناب زباتات دلوا دحر دا بعلو سريع وبعلو خسكشوا بعلو تدا أبوينت جيرو أنا تقول داي نابت زد لنا نجار أبحث يروان كن خيد نخيلنا دحر نام منستر تمرتي جريفنا يوجن بمنستر تمرتي زقتصل كم زي إن شاء الله زحل بلا كايدا يزخيد زحل بلا خيد تلاخينها شفناها يبزح مالتي بانصار قلتيف كان تقول عزل لك عدل جن يتصبب
ሃገራዊ ፌደሬሽን ግን ከምናቱ ሓላፍነት ናቱ ሪስፖንሲቢሊቲ ወሲዱ ግን ኣብ ትሕቲኦም ኩለን ዝመሓደራ ኮይኑ ባዕሉ ብዝኣልዮ መንገዲ ንዞባታት ድሕር ዳ ገይርዎን እቲ እንደልዮ ዘለና እቲ ራእይ ክቕፅል ክገሃድ ይኽእል ዝብል ርእቶ ኣለና ማለት ስለዚ ኣብ ክልተ ማቐልና ንሪኦ ይሓይሽ ኣብታ ካልእት እንታይ ሓቲትካ ነርካ ሞ ኣብታ ዝሓትኮኻ ሓደ ናይ ኣብዚ ፉትሳል መሰረት ከንፅፍ ዝኽእል ተፃዋታይ ኣብ ክንደይ ዓመት እንተኾነ ሓይሽ ካበይ ክጅምር ኣሎ እቲ ናቱ መሰረት ብናተይ ኣራያ ኣብ ህፃናት ክንብል ከለና ኣብ ከባቢ ካብ 10 ክሳብ 12 ዘሎ ዕድሚኡ ኣብቲ ድጉቡ ዘሎን ኣብቲ ፅቡቕ ዝርዳእሉን ናይ ድሃብካዮ ወይ ከዓ ነቲ ኩዕሶ ስልጠና ዝሃብካዮ ኩዕሶ ክቕልዕ ካብ ዝጀምረሉ መፂ ኣብ 12 ምስ በፅሐ ፊዚካሊ ክውስኽ እዩ ኢንተረስቲ ክውስኽ እዩ እንድሕር እዚአን ክልቲአን ዝንወሲኹ እቲ ቆልዓ ነቲ ስራሕ ክኣትዎ ይኽእል ዝብል ርእቶ ኣለኒ ምክንያቱ ከምኡ ኢኻ ሓይሊ የድልዮ ኢልና ኣለና ቀልጣፈ የድልዮ ኢልና ኣለና ድሌት የድልዮ ምርዳእ የድልዮ ማለት እዩ ስለዚ ዝርዳእሉ ግዜ ካብ 10 ክሳብ 18 ደሎ ዕድመ ግን ነቲ ቆልዓ ኣብ ፉትሳል ክኣትወካ ካብ 10 ክሳብ 12 ደሎ ዕድመ እንተተመርፀ ብናትና ኩነታት ምስቲ ኣመጋግባና ምስቲ ኩነታት ኣቀማምጣና እንድሕር ርኢናዮ ንሕና ቁሩብ ድሕር ድበልና ኢና ስለዚ ካብ 10 ክሳብ 12 እንተኾነ ይምረፅ ዝብል ርእቶ ኣለኒ መምህር ተስፋይ ተወሳኺ ኣሎ ካብዚ እቲ ዕድመ ከምቲ ዝበሎ ኣብ 12 13 እንተኾነ ዝያዳ ተመራፂ ክኸውን ምክንያቱም ትሕቲኡ ዘሎ ብግራስ ሩት በፂኡ ቤዚክ ዝኾነ ነገራት ፈሊጡ ምክንያቱም ፉትሳል ንብሎ ዘለና ቁልጥፍን ናይ ገዛ ርእሱ ቴክኒክስ ዘለዎ ስለ ዝኾነ ኣብቲ መባእታዊ ዝኾነ ናይ ግራስ ሩት ክሳዕ ደቂ 11 ዕድመ ቤዚክ ዝኾነ ነገራት ምስ ፈለጡ ናብ ፉትሳል ክነምፆም ኣለና ካብ ደቂ 12 13 ማለት እዩ ስለዚ ዝያዳ ክርድኡና ስለ ዝኽእሉ ኣብቲ ዕድመቲ ብኡ ከዓ ክነዓብየሉ ስለንደሊ ኣብ 12 13 ትኾኑ ተመራፂ ካልእ ኣብቲ ናይ ሚኒስትር ትምህርቲ ዝበልካዮ ክተኣታተው ይኽእል እዩ ጥራይ እቲ ኣረዳድኣን እቲ ተሓሓዝኡን ትወዳድኡን እዩ ክፅቡቕ ዘለዎ ምክንያቱም ቅድሚ ጅማርካት ቅድሚ ኩነት ክትቦም ዘለካ ነገራት ስለ ዘሎ ንኩሉ ጣጢሕካ ከምቲ ካልእ ዓይነት ውድድራት ዝኸይድ ዘሎ ንኣብነት ቮሊቦል ባስኬት ካልእ ዓይነት ውድድራት ኣተሓሒዙ ይኸይድ ኣሎ ሚኒስትር ትምህርቲ ትሰፍሐ ውድድራቱ ኣብ ኣብያተ ትምህርትታት እዮም እትዮም ዝመፁና ተፃዋቱን ካብ ቤት ትምህርቲ ዝመፁ እዮም ስለዚ ከምቲ ካልእ ዓይነት ውድድር ኣብ ሚኒስትር ትምህርቲ እውን ፉትሳል ተኣታትዩ ክኸይድ ይኽእል እዩ ግን በይናይ መንገዲ ንሕዞ ጥራሕ ምፍላጡ የድልየና ማለት እዩ ስለዚ እቲ ሚኒስትር ትምህርቲ ናቱ ዝኾነ ክስታይ ተገይሩ ሓላፍነት ተወሲዱ እቲ ፌደሬሽን ካ ከምኡ ተወሲዱ ዘይቅፅለሉ ምክንያት የለን ማለት ስለዚ ሚኒስትር ትምህርቲ ዓመታዊ ካብ ቤት ትምህርቲ ትሒዙ ናብ ክላስተር ድሕሪኡ ብደረጃ ዞባ ዝግበር ድሕሪኡ ብሃገር ደረጃ ዝግበር ናይ ፌስቲቫል ውድድራት ኣሎ ስለዚ ኣብኡ ተኣታትዩ ስሩዕ ዝኾነ ስራሕ ክሰርሕ ይኽእል እዩ ንምብጋሱ እውን ዝሓሸ ኣማራፂ ክብሎ ክእል ማለት እዩ ፅቡቅ ዝመፅእ ዘሎ ሰሙን እቲ ዝሃብኩሞ ስልጠናታት ኣብ ግብሪ ትርኢሉ ውድድራት ብሃገራዊ ኮንፌደሬሽን ሰራሕተኛታት ኤርትራ ተሰሪዑ ከም ዘሎ ሓበሬታ ረኺበ ነይረ እስኪ ኣብዚ ውድድር እዚ እንታይ ኢና ክንፅበ ካብቲ ንስኹም ስልጠና ዝሃብኩሞስ ንሕና እንታይ ኢና ክንፅበ ንስኹም ከም መማራን እንታይ ከም ክትፅበ ልክዕ እዩ ብመጀመርታ ብጣዕሚ ተሓጒስና ምክንያቱም ነዊሕ ዝወሰደ ስልጠና ወሲድና ነዊሕ ግዜ ፀኒሕና ነዚ ዕድል ዝረኺብና ነቲ ስልጠናታት ኣታቲናዮ እቲ ሃጎሰ ከዓ ውድድር ይጅምር ብምህላው ናይ ብሓቂ ሕጉሳት ኢና ሕጂ ካብዚ ንሕና ንፅበዮ እንታይ እዩ እቲ ውድድር ተጀሚሩ ኣሎ እንተበዚ እንተበቲ ተጀሚሩ ኣሎ ስለዚ ድሕሪ ተጀሚሩ እቲ ፅባቐ ናይቲ ፀወታ እቲ ኣብኡ ዘሎ ብልሒ ቴክኒክስ ሕጂ እንድሕር ሸፈነ ረኺቡ ፅልዋ ክህልዎ እዩ ፅልዋ እንተልዩ ከዓ ብዙሓት ቆልዑ ንብዙሓት ሰባት ክስሕብ እዩ ደን ኣብቲ ኣፍልጦ ናይቲ ፉትሳል ከዓ ከም ጀማሪ ገለ ኣመርክሑ እዮም በዚ መሰረት ከዓ እቲ ዓይነት ውድድር ናይ ኩሉ ድፍኢት ተገይሩ ናይ ሃገራዊ ፌደሬሽን እውን ናይ ኣትሌቲክስ ናይ ካልኦት ትካላት እውን ተደሚርዎ ምናልባት ካልኦት ትካላቱን ከም ውድድር ከተኣታተው ይኽእሉ ኾኑ ክዓቢ ዘለዎ ተኽእሎ ዝበዝሕ ኮይኑ ይስማዓኒ ካብዚ ዓይነት ፀወታ ካብ ዝገብሮ ሃጎሰ ማለት ራይ ምህርቲ ሮስ ኦኬ ኣነ እንታይ እዩ እቲ ምሄርካ
أفريقيا كم ذا عينت عدلات كقصر مهانو مركبنا ونبي حق زحقوسي مناتو مهيركا قال أوان تالو مسمهاركا جزء وسيدو زغيد كموتا كخلي حجيجن أتي هيوت لبيسو سلازلو هذا قبت زحقوس نجاري كقصر كائنا عندلي بزح يزوم مدلو دحر كيبلو كالوت مشاركتي نحوسو نت فصال دو كيبله كابنا بناسغا غور خودغا نتصبى مالتي هراي مو تي استمدبنا غزي ناخري سلازي كن حدا خلت حطتاتكا كهلواني سكي مصاي بزح حجي زراخمو ابتوم سلطنتي ون بزراخمو تعزبتي سكي فوتسال ابز ساعات زي كوينا زعباناتو مصاخ نزارب كمي كندنا نخل مور تسفاي اوكي ابزي وهاب زغني سلطنا تي عينه صوتا مستي حدش مخانو تيم سلطنتي ناي بحق بملو دليتن تقداسنتيم تخاتاتي لمو جي ابزي خوينا نريو كلنا كبغاس راحي زلو امبر بتي تتحيز ودلو ويكا تيما سلطنتي حيزم ودلو كنت امره بتعمي صبو نبعلم نخجمر بزح حرر زبلو دلو عينه صوتا سلازخونه اب تبارخ زياده مسراي زخون يغن انا كل غيزه صقيت الزاربلا انت مجمار كجمر كالي حجون مجمار صقم زبحال يبلون دبزن تبت جمر خيلي غن قصالنوتي تقند زدلنا سلازي اب حج خوينا فوتسال ريو خلنا خعب خمس خيل زياده غن ناي كلنا صراحه نتزم الكوتو حضرا فدريشن يكون منستر سمرت يكون حناون تماهرنات سلطانات استمرنا بوشطنا غيرنا وفكن زي كونه بزكالنا مطن ندحر عدلات واهبنا زينا سلطنولو وي زينا مهرول المغنيات يلن سلازنا كلنا نحر ناي منستر زينات حويسو ناي كلنا صراحه نحر تحويسو اي هوب سغاقنا لبسوهم نخيلي زامن راي ممترستو صاحلوكا انا انت يبتني دانينت رينا يوم كانت استباله بتعمي حنقوتا يزلو كسرحو دليت هالو عدل كارخيبه مالو كساب كندي فريطو مالو كساب كندي حيزومو زلو بايتا تفطير سلازلو on the way اب تسرح كلها نتيجاتاتهم كاشعو ناي فوتسال نغير صبو انتي شيخا immediately correction توسط سوصخا تمرنتا توسط سلازي قدمت تصوتا متاوكا ات استغاغا خاني انغي خا ترين تغورو ليها سلازي نعوز علي سبات كا تمدي بلوم سلازلو نتسرح نتي كساب كندي ترديو مالو كساب كندي نتوغورو اتبايتا تفطير لو مالو يخي تراي موزي جيغاتاتهم داو حدقا خدو مخانومكا دليت مور سلازلو يدصبي نغاري سلازي تسفوي قعته جمره دوغن كبل يبولنا راينا نصاطلا مال حراي مو لبوا لكم اي موداتا زياب مبال كن سنابتنا تاي لبوا لكم كم عينت نغاري يجمرالو تي زمزلو سوم دمايك يجمرز نغارزي بعافشا كن نهزبينا حج بزعبا زنغرزي افلطو كنبدلنا زنا سلامتاي فلطت سلازناغف مالتي اجي انتاي كله زغبا ابت محبر سبورت محبر سبناي سبورت فوتسال سي كندت دي كبيت كم زي كون انتاي كان محلالفو ندل نغر انتلي عدل بماب كنسنابتكم ما متصو الراي انا كواتي فوتسال تزغال لا عينه صوتاي زبلو مغنياتهم نحرب درجه عالم رينا تيوم بكام بعد ميسي رونالدو زعبي بملهم بتي فوتسال زموصو تصاتيم سلازي سلازخونه تي سلطنا تواهب له بحق زبو اغاطامي سلازي اذا طرح زي كونه نحنا بتي 11 نصاطو عين صوتا بدرجه افريقيا يكون بدرجه عالم تساتفنا ينفلتنا وانج عالم مالتي وي وانج عالم وي كا وانج افريقيا حجي ازي عينت وددر كان يغزا رؤسو وانج افريقيا لو وانج عالمون بدرجه فيفان كافن زكايدي سلازي نحنا تي ب 11 ساي زيرو خبنا عدل بزفوت سالي عبينا ارتراس مستن كاف نيشنز كاب كنساتف تخولوتات سلازلو ابرتينا طرح كنسرحلو سلازلنا هاغرا فيدريشن يكون منستر تمرت نزا عينت وددر بمتتاو كسرحلو زلابو راي
تيرستو ساغلو أنا هان منستر زينا نزنا فوتسال صوتا شافنا خطوبو جزء هيبكم ناكم تراخت تصاوتو معناته أكن رجع قبل كام حلاف بزعو قاله كم زد عم السنة نقرأت نعدم كام قبارن قاله خبط تصوت عم تخاون أماس ميدا مغرب حدث ناتاتكم سرعة كده فقولي دلي كلاي فصل حجين جمهور سلزلنا كم تصوتا أزي بهذا بلن بزوح حاجز فترة الكان بزحات كاتكاتي أبحثي روان كانت ريال نقل عين تصوتا سلزخونه كل سب بزعبة زيناي فصل عقمو زفقدو كساتفن عقمو زفقدو حبريتا كهبنكا يلاو مالتي سلازم هاغرا فيدريشن كاند نزي سرح زي حلفنا توسيدو بتنعو خدلو زخل منقد غيرو نابزوغاتا دزرغ حل منقد خا كدوم جيبلون كصعد كالو دحر سريحناها كان قرب كم نقل امنيه مالتي راي عزيز مسكن يغني لي كروتا بلي حكي بلزغونه ارستي بلزغونه سرحن عيون دماي تسرحن تعاميمون تي زمزلو سومنون زكاد ب ابتعتي صلال كونفدريشن سرحتنياتات ايرترا بمخان سرحكا كنتصبابينا مالتي تي زراخمو بلص ነገር كتعصدلو مالتي عزيز مسكن كبرتا بلي غني لي كبرات عزبتين لومي استدالو زينا مالت زت سبورتس ابزي نفصمالونا مسنا طنحنا زعبا دما ناي فوتسال ينيرو كم زفلت هاغراوي كونفدريشن سرحتنياتات ايرترا مس كوميشن بالانس سبورتن ايرترا بمتعبار حالف سومن سلطنا ناي فوتسال ودي بنيرو ስለዚህ በዞም ምሳና ኣብ ስቱዲዮ ዝጸንሑ ኢንስትራክተር ድማ እቲ ስልጣናታት ክካየድ ቀኒዩ ምሶም ድማ ናቲ ርግብ ብዛዕባውን ሓፈሻዊ ኣምር ናይቲ ጸወታን ክንዛረብ ጸኒሕና ማለት እዩ ምሳይ ጸን ሓጋሽ ከላለኩም ኢንስትራክተር መምህር ተስፋይ አሌክሳንደር ከም ድማ ኢንስትራክተር መምህር ቴድሮስ አስጎዶም እዮም ጸኒሖም ስለምክታልኩም አዚና ኢና ነመስግን ዝመዘሎ ሰሙን ብኻልእ ትሕሶ ክንራኸብና ሳብ ሽዑ ግን ምስተርፉ መርባት ኤርቲቪ ምስ ኩሎም መሳርሕቲ ብሓባር ብምዃን ሰላም